ወዲ 13 ዓመት ምስ ኮንኩ እየ ሜዳ ከይደ። ኣብ ሜዳ ከዓ ከምቲ ኩሉ ሰብ ተጋዲልና፣ ቤት ምሸራ ዓቢና። ምስ በዓልቲ ቤተይ ካብኡ ጀመረ እቲ ናይ ሓዳር ፍቕሪ። ከምኡ ኢልና መፂና ከዓ ናፅነት ኣቲና፣ ደቅና ወሊድና፣ ሓዳር መስሪትና ማለት እዩ። ስመይ ኣዜብ ተስፋ ይበሃል። ብ1969 ኣብ ኣስመራ ተወሊደ፣ ኣብ በረኻ ከዓ ዓብየ። ምክንያቱ ካብዚ ክወፅእ ከለኹ ጓል 8 ዓመት እየ ነይረ። ድሕሪኡ ኣብ ቤት ምሰውራ ከም ተምሃሪት ክሳብ 1983 ከም ተምሃሪት ፀኒሐ። ብድሕሪኡ ናብ ወፍሪ ምጥፋእ መሃይምነት ንድሕሪ መስመር ኣብ መምህርና ተዋፊረ። መምህርና ኸዓ ካብ 83 ክሳብ ሕጂ ኣለኹ። ብፍላይ ክሳብ 97 ዝነበረ ኣብ ናይ ኣካዳሚ መምህር እየ ነይረ። ብድሕሪኡ ግን ኣብ ናይ ሙዚቃ መምህር ኣለኹ። ኣብ መምህርና ኣትየ ማለት እዩ። ድሕሪኡ ካብ 97 ድሕሪ ናፅነት ማለት እዩ። ኣነን ሙዚቃን ኣብ ድሕሪ ናፅነት ኢና ተራኺብና ዝያዳ። እቲ ክልሰ ሓሳብን ግብርን ብምዝማድ ፅቡቕ ከድምዕ ክኢለ። ብ97 ከዓኒ ካብቲ ናይ መምህርና ኣካዳሚ ኸዓ ናብ ናይ ቤት ትምህርቲ ሙዚቃ ኣስመራ ተሳሒበ። ክሳብ ሕጂ ኸዓ ከም መምህር ሙዚቃ ኣብ ኣስመራ ሚውዚክ ስኩል ናይ ቲዮሪ ክላሪነት መምህር ኣለኹ ማለት እዩ። ብንእሽተይ ወዲ 13 ዓመት ከለኹ እቲ ቤት ምሰራ ልሙድ እንድዩ። ዋላ ንሳ ኣዜብ ዋላ ኣነ ክራር፣ ሻምብቆ፣ ፍሉት ሪኮርደር ማለት እዩ፣ ምፅዋት ካብ ቀደም ዝፀንሐ ልሙድ እዩ። እቲ ቤት ትምህርቲ ከም ባህሊ ካብኡ ኢና ንኽእሎ፣ ጊታር ምፅዋት ቅልምታት ማለት እዩ። ሕጅስ ድሕሪ ሓዳር ዝመፀ ኣይኮነን። እታ ዝፃወታ መሳርሒ እዚኣ እያ። ኣቐዲመ ናብ ህዝቢ እውን ተላልየላ እየ። ኢንስትሩመንታል ሚውዚክ ሰሪሐላ እየ። ኣብ ዓድና ብዙሕ ዝውትርቲ ኣይኮነትን፣ ብጀካ ኣብ ምረሻ ባንድሲ ብዙሕ ኣብዚ ፖፕ ሚውዚክ ናህናስ እትውቲ ኣይኮነትን። መብዛሕትኡ ባዕልኹም እውን ትርእይዎ ካብ ተነፋሕ መሳርሒታት ሳክስፎን እየን ዘለዋ፣ ጊታር፣ ኦርጋን ከዓ። ስለዚ መሳርሒተይ እዚኣ እያ ማለት እዩ፣ ክላሪነት ትበሃል። ሙሉእ ሽመይ ኤፍሬም ኢሳቅ እበሃል። ብ1992 ካብ ኣቦይ ኢሳቅ ተስፉ፣ ካብ ኣደይ ኣዜብ ተስፋይ ኣብ ኣስመራ ተወሊደ። ዕድመይ ትምህርቲ ምስ ኣኸለ ኣብ ቤት ትምህርቲ ዳህላክ ተማሂረ፣ ኤለመንታሪ፣ ጁኒየር ኣብ ቤት ትምህርቲ ናጽነት፣ ሃይ ስኩል ኣብ ቤት ትምህርቲ ቀይሕ ባሕሪ ወዲኤ ማለት እዩ። ጎኒ ጎኒ ድማ ሙዚቃ ኣብ ሻምናይ ክፍሊ ምስ በጻሕኩ ትምህርቲ ሙዚቃ ኣብ ቤት ትምህርቲ ሙዚቃ ኣስመራ ጀሚረ። ኣብ ሳዋ ድማ ናይ ዲግሪ ነጥቢ ኣምጺኤ፣ 3.8 ኣምጺኤ ናብ ኮሌጅ ዓዲ ቀይሕ ኣትየ። ኣብኡ ድማ ብዲግሪ ብዓውዲ ፖለቲካል ሳይንስ ኤንድ ኢንተርናሽናል ሪሌሽንስ ዝበሃል ዓውዲ ኣብ 2015 ተመሪቐ። ሕጂ ድማ ኣብቲ ኮሌጅ ከም ግራጁዌት ኣሲስታንት ከም ሌክቸረር የገልግል ኣለኹ ማለት እዩ። ሽመይ ሎረን ኢሳቅ እበሃል። ካብ ኣቦይ መምህር ኢሳቅ ተስፉ፣ ከምኡ እውን ካብ ኣደይ መምህር ኣዜብ ተስፋይ ብ1997 ወርሒ 7 ኣብ ኣስመራ ተወሊደ። ግዜይ ንትምህርቲ ምስ ኣኸለ ድማ ኣብ መባእታ ኣብ ዳህላክ፣ ከምኡ እውን ማእከላይ ደረጃ ኣብ ናጽነት፣ ከምኡ እውን ሃይ ስኩል ኣብ ቀይሕ ባሕሪ። ንሳዋ ኣባል 28 ዙርያ ወሪደ። ሕጂ ኸኣ ኣብ ማይ ነፍሒ AIT ማለት እዩ። ሰርድ ይር ዲፓርትመንት ኦፍ ላይብረሪ ኤንድ ኢንፎርሜሽን ሳይንስ እመሃር ኣለኹ ማለት እዩ። ሽመይ ኣርሴማ ይስሐቅ ይበሃል። ክፍለይ ከኣ ሻብዓይ፣ ኣብ ቤት ትምህርቲ ናጽነት እየ ዝመሃር። ሽመይ ዴልና ይስሐቅ ይበሃል። 11 ክፍሊ እየ ዝመሃር ኣብ ቤት ትምህርቲ ደንደን ኮመርሻል ስኩል። ኣነ ምስ ዓበኹ ንፍዕቲ ሳክስፎኒስት ጓል ኣንስተይቲ ክኸውን እደሊ። ኣዜብ እዚ መሳርያ እዚ ኣይኮነትን ትኽእል ጥራይ። ኪቦርድ መምህር እያ። ኪቦርድ፣ ጊታር ትጻወት እያ፣ ክራር ትጻወት እያ፣ ሻምብቆ ትጻወት እያ። ሕጂ ብምሉኡ፣ ሕጂ ንኹሉ፣ ሕጂ ብተራ ክትከዶ ኣይትኽእልን። ኣነ ክራር ትጻወት ኢለኪ፣ ጊታር ትጻወት፣ ሳክስፎን ትጻወት፣ ሻምብቆ ትጻወት። ሕጂ ሰሰለስተ ኣርባዕተ ዘይክእል የብልናን። ደቅና እውን ከምኡ እዮም። ሕጂ እዚ ኩሉ ከተምጽኦ ኣይትኽእልን፣ ክራር ከተምጽኦ ኣይትኽእልን እምበር ክራርን ኪቦርድን ጊታርን ንኽእል፣ ሓደ ጊታርን ኪቦርድን ንኽእል። ከምኡ እዩ እቲ ኣርባዕተ ሰሰለስተ ዘይክእል የለን ኣብቲ ገዛ። ብትምህርቲ ዝተምሃርኩዋ እዚኣ ኣብ ቅድመይ ዘላ ኪቦርድ ማለት እዩ። ኣብ ቤት ትምህርቲ ሙዚቃ እኳ ፒያኖ ኢና ተማሂርና። ፒያኖ ኢኻ ትመሃር። ፒያኖ ማለት ፍልልየን ሕጂ ምስ ኪቦርድ እንታይ እዩ? ፒያኖ ስትሪንግስ ማለት እዩ። ብውሽጣ ስልኪ ኣለዋ። ሕጂ ሃመር ኣሎ ብውሽጢ። እቲ ሃመር ዝበሃል ነቲ ስልኪ ምስ ሃረሞ እዩ እቲ ድምፂ ዝፍጠር። እዚኣ ኪቦርድ ትበሃል። እዚኣ ግን ብኤሌክትሮኒክ፣ ብኤሌክትሪክ እያ ትሰርሕ ማለት እዩ። እሱ እዩ ፍልልየን እምበር ሓደ ዓይነት እዮም ማለት እዩ። ስለዚ ብፒያኖ እየ ተመሪቐ። ጸኒሐ ዘማዕበልክዎ ድማ ብጊታር ድማ ባዕለይ ማለት እዩ። እንታይ ሕጂ እዚ ሓንቲ መሳርሒ ሙዚቃ እንድሕር ተማሂርካ፣ ንኻልእ መሳርሒ ሙዚቃ ክትመልኽ ቅልል ዝበለ እዩ ማለት እዩ። ብኸምኡ ድማ ጊታር ድማ ይጻወት እየ ማለት እዩ። እዚኣ ቤት መሳርሒ ሙዚቃ ዝጀመርኩላ መዓልቲ እኮ ሓምሻይ ክፍሊ ከለኹ ጀሚረያ። ጽቡቕ ኣለኹ ክሳብ ሕጂ። ምስ ኣተኹ ነዛ ፒያኖ እየ ተማሂረያ። ከምኡ እዩ ነይሩ እቲ ሕጊ ናይቲ ቤት ትምህርቲ እውን፣ ሓንቲ መሳርሒ ሙዚቃ ኢኻ ስፔሻላይዝ ትገብር። ምክንያቱ ዕምቆቱ ነዊሕ ስለ ዝኾነ ሙዚቃስ ኣይውዳእን እዩ። ስለዚ ኣብ ሓንቲ መሳርሒ ሙዚቃ ከማን እንተ ቢልካዮ ወዲእኻዮ። ስለዚ ወላ ፒያኖ እኽእል እየ ተበልኩ ኣነ፣ ከምዚ ምሽ ቱ ሳም ኤክስተንት ክሳብ ገለ ክስታይ እምበር፣ ናይ ግድን ወዲኤያ ማለት ኣይኮንኩን፣ ግን በዚኣ ወዲኤ ፒያኖ ተመሪቐ። እዚኣ እታ ቀዳመይቲ መሳርሒት ናተይ ማለት ዝወዳእኩላ። ሳክሶፎን እውን ኣብ 11 ክፍሊ ይዝከረኒ፣ መወዳእታ ማለት እዩ፣ ሓሙሽተ ዓመት እናተማሃርኩ፣ ባባ ማለት እዩ ኢሳቕ ኣምፂለይ ሳክሶፎን። ከምዚ ዝበለኪ መሳርሒታት ስለ ዝእክበሉ ዝነበሩ ካብ ቀደም፣ ከማ ሓንቲ ኣልቶ ሳክሶፎን ኣምፂለይ። ኣብ ገዛ ብዋዛ እየ ጀሚረያ። ንሱ እውን ዝፃወታ ስለ ዝነበረ ቀደም ርእየ ነይረ፣ ከምኡ ነይርኒ ከምዚ ዝበልኩ ማለት እዩ። ጀሚረያ፣ ደሓን ዝኾነ ክስታይ ከኣ ረኺበላ። ማለተይስ ሓንቲ መሳርሒ ሙዚቃ ተኽኢልካ ገለ ከምዚ ይመርሓካ እዩ ናብ ካልእ ዓይነት መሳርሒ ሙዚቃ። ጥራሕ ናትካ ጻዕሪ ክውስኾ ኣለዎ ማለት እዩ። ከምዚ ዝበልኩ ሳክሶፎን ጀሚረያ። ደሓን ዝኾነ ከኣ ተኣሽሙ ረኺበላ ማለት እዩ። ካብ ሳዋ ዝተመለስኩ ደሓን ዝኾነ ምስ ናይ ኮሌጅ እንዳተኣሰርኩ ሒዘያ እታ መሳርሒ ሙዚቃ። ሙሉእ ሙሉእ ክኢለያ ክብል ኣይክእልን፣ ግን እቲ መባእታዊ፣ እቲ ፋንዳሜንታል ዝበሃል ሒዘ ኣለኹ። ከም ካልኣይቲ መሳርሒተይ እውን ንሳ እያ ማለት እዩ። ጊታር እውን እፍትን እየ፣ ክራር፣ ሻምብቆ ወዘተ ከምኡ። ግን እዘን ክልተ ሜጀር መሳርሒ ናተይ ማለት እዩ። ብቐዳማይ ፍሉይ ክኾነለይ፣ ካልኣይ ከኣ ብዙሕ ኣብዚ ዓዲ ሳክስፎን ዝጻወታ ደቂ ኣንስትዮ የለዋን። ብኸምኡ እየ። ንሕና ካብ መጀመርያ መሳርያ ምእካብ ኣብ ገዛ ንፈቱ ነርና። ካብ ናጽነት እቱ መሰልና ዝረኸብካዮ ገዚእካ ኣብ ገዛ ምጥርናፍ። ዕብይ ምስ በሉ ከዓ ንሶም ጎድኒ ጎድኒ ናይ ትምህርቶም ማለት እዩ እንዳተምሃሩ ነቲ ሙዚቃ ባዕሎም ብዝተበገስዎ እምበር ደፊእና ንሕና ሙዚቃ ስለ ዝኣተና እተው ኢልና ኣይኮንናን። ንሶም ክንኣቱ ዶ ክንጅምር ዶ ኢሎም ሓንጎሎም ምስ ከፈትዎ ወይ ከዓ ምስ ተበገሱ ኢና ንሕና ክንደፍኣሉ ክኢልና። ብኸምዚ ከዓ ተበጊሶም ኩሎም ቀዳማይ ምስ ኣተወ እቲ ካልኣይ እንዳሰዓበ እንዳሰዓበ ከዓ ናይቲ ፋሚሊ ወይ ከዓ ናይ ኣቦኦም ናይ ኣዲኦም እንዳሓዙ ቀፂሉ ማለት እዩ። ክልቴና ኣጋጣሚ ካብቲ ኣርት ዓለም ፍልይ ዝበልና ኣይኮናን። ኣብቲ ዓንኬል ናይ ስነ ጥበብ ምህላውና ሓጊዝዎም እዩ ይብል። ምኽንያቱ ትምህርትን ሙዚቃንሲ ከዛምድዎ ባዕሎም ክኢሎም እዮም። ኢንፋክት ኣብቲ ኤለመንተሪ ስቴጅ ከማን ኣነ ምሂረዮም እየ ነዞም ክልተ ደቀይ፣ እቲ ሓደ 4 ዓመት፣ እዚ ናይ ኮሌጅ መምህር ዘሎ ቦኽሪ ማለት እዩ፣ እዚ ማይ ነፍሒ ዘሎ ወደይ እውን ከምኡ ኣብቲ ቀዳማይን ካልኣይን ዓመትሲ ኣርኪበሎም እየ። ሕጂ ድሌቶም እዩ። ኢንፋክት ናህና ጽልዋ ክኸውን ይኽእል፣ ግን እቲ ናብቲ ትምህርቲ ምእታዎም ናቶም ድሌት እዩ። እዚ ኸኣ ካብ ናህና ዝወሰድዎ እዩ ይብል። ሕጂ ከም ኣብነት ኣነ ክጠቕሰልኪ ናይ በኹሪ ወደይ ናይ ኤፍሬም ማለት እዩ። መጀመርያ ሙዚቃ ትምህርቲ ክጅምር ምስ በለ፣ ሻምናይ ክፍሊ ከሎ ማለት እዩ። ዋ፣ ኣይተጸግመካን ድያ ኢልና ፈሊጥና ኢና ሞሳ ጌርና ማለት እዩ። ተጸግመካ ድያ ምስ ትምህርቲ? ፍትና። እንድሕር ተሸግረኒ ኮይና ገድፋ ኢሉ ጀሚርዋ። ሓደ ሽፍት ኣብ ሙዚቃ፣ ሓደ ሽፍት ኣብ ኣካዳሚ እንዳተማሃረ ኣብ ክልቲኡ ብልጫ እንዳወሰደ ሓሊፍዎ። ናይ ብዙሕ ወላዲ ኣረኣእያ እዩ እዚ። ንሕና ብግብሪ ስለ ዝፈተናዮ ጸገም የብሉን ንብል። ክንደይ ኣለዉ ግን ዋላ ናይ ትምህርቲ ድልየት እንዳሃለዎም ናብቲ ቤት ትምህርቲ ዝመጹ ትምህርቶም ከሰናኽሎም እዩ ብምባል ዘትርፍዎም ወለዲ ብዙሓት እዮም። እቲ ኣረዳድኣ እውን ንሱ እዩ ስጋብ ሕጂ እውን። ኣብ ሙዚቃ እንድሕር ኣትዩስ ናብኡ ክዝንብል እዩ፣ እቲ ትምህርቲ ኣይከታተሎን እዩ ዝብል መረዳእታ ኣሎ። እዚ ግን ብምንታይ ነረጋግጾ? ንሕና ካብ ደቅናን ከምኡ ካብ ካልኦት ንሕና ዘይወለድናዮም ደቅና እውን ኣብቲ ቤት ትምህርቲ ዝተማህሩ ኣዝዮም ብሪላንት ዝኾኑ ትምህርቶምን ሙዚቃ ጎኒ ጎኒ ኣዋሲቦም ዝኸዱ ውሑዳት ተማሃሮ ኣይኮኑን ኣብቲ ቤት ትምህርቲ ዝፈረዩ። ስለዚ እዚ ጭቡጥ ኣብነት እዩ ይብል። ብፍላይ ናብ ደቀይ ክምለስ ግን ማዕረ ማዕረ ኣብ ሙዚቃን ኣብ ኣካዳምን ኣጋጣሚ ብልጫ እንዳወሰዱ እዮም ነቲ ትምህርቲ ወዲኦሞ። እቲ ሓደ 4 ዓመት ሙዚቃ፣ እቲ ሓደ ከዓ 5 ዓመት። ድሕሪኡ ኮሌጅ ከዓ ከምኡ ወላ ሓደ ዘምጻሎም ጸገም ኣይነበረን። ሲል ኣብ ኮሌጅ፣ ናይ ኮሌጅ ህይወቶም እውን ማዕረ ማዕሪኡ እቲ ናይ ኣርት ወይ ከዓ እቲ ናይ ሙዚቃ ኣብቲ ናይ ኢንተር ኮሌጅ ውድድራት ከይተረፈ ተሳተፍቲ እዮም ነይሮም። ስለዚ ሲ ክሳብ መጨረሽታ ወላ ሓንቲ ጸገማት ምስ ትምህርቶም ኣየምጻሎምን። ሕጂ እቲ ዝጸንሐ መረዳእታ ኣሎ እንድዩ። ሙዚቃ ሕጂ ከም ሓደ ናይ ትምህርቲ ዘይግደስ ሰብ ከም ኣማራጺ ማለት እዩ። ትምህርቲ ተኣብይዎ ሰብስ ናብ ሙዚቃ ይኸይድ። ሙዚቃ ዶ ክፍትን ወላ ናብ ሙዚቃ ምህሮ ትምህርቲ ስለ ዝኣበዮ ገለ ዝበሃል ተሓስቦ ኣሎ። እዚ ግን ጌጋ እዩ። ክንርድኦ ዘለና ሕጂ ሙዚቃስ ስነ ፍልጠት እዩ ንባዕሉ። ሚውዚክ ኢዝ ሳይንስ ማለት እዩ። ሕጂ በቲ ልክዕ፣ በቲ ከም ፕሮፌሽን ተተማሂርናዮ ከም ትምህርቲ፣ ኢትስ ሳይንስ ማለት እዩ። ስለዚ ሙዚቃስ ከም ሓደ ዓቢ ዓውዲ ብኸምኡ ተማሂርካስ ከተማዕብሎ ከም ትኽእል ሙዚቃ ማለት እዩ። ሕጂ ክልተ ነገር እንድዩ። ሕጂ ሙዚቃ ከም ተውህቦ ኣሎ ማለት እዩ። ተውህቦ ይወሃበካ እዩ። ንዕኡ ግን ብትምህርቲ ክትማዕብሎ ከለኻ ግን ዝያዳ ውጽኢታዊ ይኸውን ማለት እዩ። ስለዚ ሙዚቃ ከም ኣብ ትምህርቲ ከማን ብጣዕሚ ሓጋዚ እዩ ሙዚቃ። ሙዚቃ ንትምህርቲ ኣባይ ጽልዋ ኣይገብረሉን እየ ዝብል። ምክንያቱስ ዋላ ሓንቲ ዕንቅፋት ኣይገብረለይን ንዓይ። ቶታሊ ጽልዋ የብሉን ክብል ኣይክእልን እየ። ምክንያቱ እንታይ እዩ፣ ንኣብነት ሻብዓይ ክፍሊ፣ ቅድሚ ሻብዓይ ክፍሊ ትምህርቲ ጥራሕ እዩ ነይሩ ብሓንጎልካ። ሻብዓይ ክፍሊ እትው ምስ በልኩ እቲ ናይ ሙዚቃ ህይወት ምስ ኣተወ ካልእ ኣዲሽናል ቻለንጅ ወይ ድማ ካልእ ክስታይ ኢኻ ተእቱ ዘለኻ ኣብ ህይወትካ፣ ካልእ ዓይነት ዓውዲ። ስለዚ ንዕኡ ክተካውን ንስኻ ካልእ ዓይነት ሰብ ክትከውን ኣለካ። ካብቲ ኖርማል ሰብሲ ግዜኻ ኣብ ግዜ ድዩ፣ ኣብ ዲሲፕሊን ድዩ፣ ኣብ ኩሉ ነገርካሲ ፍሉይ ክትከውን ኣለካ። ንኣብነት ንጎ ቤት ትምህርቲ ተማሂርና ምሸት ሙዚቃ ንኸይድ ነርና። ኣብዚ ሰዓታት ክነብል ኣለና። ናይ ዕረፍቲ ሰዓታትና ውሱን ክኸውን ኣለዎ። ስለዚስ ከም ሰብ ነዚታት እናማላእኻ እንድሕር ኬድካ ወላ ሓንቲ ጽልዋ የብሉን። እምበሺ ከማንሲ ከምዚ ዝበሎ ክዛረቦ ዝጸንሑ፣ ንዓኻ ጥቕሚ ኣለዎ። ኣብቲ ብልሒ ሓንጎልካ ድዩ፣ ኣብ ናይ ምዝዛን ክእለትካ ድዩ፣ ኢቭን ማቹር ትኸውን። ነገራት ብኻልእ ሸነኹ ክትዕዘቦ እውን ትኽእል ኢኻ። እዚ ዝብሎ ዘለኹ ነገራት ተዘይጌርካ፣ ግዜኻ ብግቡእ እንድሕር ደየመሓዲርካዮ፣ ነቲ ናይ ሙዚቃ ክትህቦ ዝግብኣካ፣ ነቲ ናይ ትምህርቲ ክትህቦ ዝግብኣካ እንድሕር ነዚ ደየመቓሪሕካዮ ግን ጽልዋ ክህልዎ ይኽእል እዩ። ኔጋቲቭ፣ ኣዝዩ ዓቢ ጽልዋ ከማን ክህልዎ ይኽእል እዩ። ነዚ ግን ኣብ ግምት እናእተኻ እንድሕር ኬድካ፣ እምበሺ ኣድቫንቴጅ ኣለዎ ብላዕሊ ማለት እዩ። ንዓይ ከኣ ኣባይ እንድሕር መጺኡ ድማ፣ ሳላ ወለደይ ኣተሓሕዛ ስለ ጽቡቕ ድሓዙኒ ካብ ንእሽተይ ማለት እዩ። ድሓር ኣብቲ ምስ ዓበኹ ወይ ኣብቲ ነብሰይ ክፈልጠሉ ጀመርኩ፣ ነዚ ክሕዞ ኣይተጸገምኩን። ብኸምኡ ድማ ክሳዕ ሕጂ ይኸይድ ኣለኹ። ስቲል ይቕጽሎ፣ ሙዚቃ እጻወት ኣለኹ። ትምህርቲ እውን ጎኒ ጎኑ ብዘይሰንፍ መገዲ ይቕጽል ኣሎ። ስለዚ ጽልዋ የብሉን። ጥራሕ ነዚ ዝብሎ ዘለኹ ረቋሒታት ክነማልእ ኣለና ማለት እዩ። ምስ ትምህርቲ ዋላ ሓንቲ ጽልዋ የብለይን ንዓይ። ዋላ ሓንቲ ሳይ ዘዕንቅፈኒ የለን። ናይ ሙዚቃ ስድራ ቤት ስለ ዝተወለድኩ ካብ ብንእሽተይ ጽልዋ ነይርዎ እዩ። ኣብ ገለ ገለ ከማን ብናይ ሳይንስ መጽናዕትታት ዝድገፍ እንታይ ኣሎ፣ ኣብ ሓንቲ ዘንበብኩዋ ማለት እዩ። እቲ ቆልዓስ ኣብ ማህጸን ኣዲኡ ከሎ ኣዲኡ ሙዚቃ ትሰምዕ እንተ ነይራስ፣ እቲ ሙዚቃስ፣ እቲ ቆልዓ ናይ ሙዚቃ እንታይ ሽሙ የማዕብል፣ ሙዚቃ ይፈቱ ማለት እዩ። ኣደይ ከኣ ኣዜብ ማለት እዩ ሙዚቀኛ ነይራ። ስለዚ ካብኡ ዝተበገሰ ክኸውን ይኽእል ኢለ ይኣምን ማለት እዩ። ጸኒሐ። ከምኡ ይፈቱ ብናሽና ዝከረኒ ደርፍታት ንፈቱ ነርና። ደርፍታት ንፈቱ፣ ከምኡ ኣብ መዛሙር ገለ ከምኡታት ንነጥፍ ነርና ኢና። ደርፍታት ንደግም፣ ውፅእ ዝበለ ደርፍስ ንደግማ ማለት እዩ። ከምኡ ዓይነት ክሳይ ነርና። ዝተፈላለየ ሙዚቃ ንሰምዕ ነርና ከዓ። ፋዘር ዝተፈላለየ ካሴታት ተምፅእ ነይሩ፣ ሚውዚካል ካሴትስ ማለት እዩ። ናይ ዝተፈላለየ ናይ ትግርኛ ጥራይ ዘይኮነ ናይ ዝተፈላለየ ናይ ደገ ደርፍታት ማለት እዩ፣ ናይ እንግሊሽ ደርፍታት፣ ናይ ዝተፈላለየ ደርፍታት ኣስማዓና ነይሩ። ካብዚ ከዓ ብዙሕ ነገር ኣማዕቢልና ማለት እዩ። እቲ ሙዚቃስ እንዳኣተወካ እዩ ዝኸይድ ማለት እዩ ብኸምኡ። ስለዚ ጽልዋስ ነይርዎ እዩ። ቅድሚ ሙዚቃ ኣብ ስነ ጥበብ ዳርጋ ውልድ ካብ ዝብል፣ ከምዚ ኤፍሬም ዝበሎ ማለት እዩ፣ ውልድ ካብ ዝብል ኣብ ስነ ጥበብ ኣትየ ክብል ይኽእል እየ። ምክንያቱ ወላ ቅድሚ መሳርሒ ሙዚቃ ምላኸይ ኣብ ግጥሚ፣ ብፍላይ ባባ ከምዚ ዝበሎ ብዙሕ ማቴሪያል ስለ ደምፀልና ነበረ፣ ግጥሚ መጻሕፍቲ ድዩ፣ ሙዚቃ ድዩ፣ ቴፕ ድኾነ ወላ ደርፊ ድመፀ ከምዚ ኤፍሬም ሓወይ ዝበሎ ማለት እዩ፣ ቀረብ ስለ ዝነበረና ቀልጢፍና ሰሚዕና ኢሚቴት ናይ ምግባር ክስታይ ነርና፣ ተውህቦ ነርና። ምድጋም ወላ ኣነን ኤፍሬም ሓወይንሲ ድኾነ ግጥሚ ኣንቢብናስ ኣብ ቆላሕታ ገለ ኣብ ከምኡ ዓንድታት ድወፅእ ነበረ፣ ከምኡ ንደግም። ሽዑ ይቐድሓና፣ ኣርካይቭስ እውን ኣሎ ሕጂ ንርእየና፣ ብጣዕሚ ደስ ይብለካ። ስለዚ ኣብ ከምዚኢታት ዓይነት መደብ ኣብ ቤት ትምህርቲ ዳህላክ እውን ኣብ መባእታ ኣብ ዝነበርኩሉ ኣብ ከምኡታት ክነጥፍ ጀሚረ ማለት እዩ። ብድሕሪ እዚ እቲ ጽልዋ ሙዚቃ ኣብ ቦትኡ ነይሩ ማለት እዩ። ማማ ክትሃርም ኮላ ሪኣ ኣለኹ፣ ኤፍሬም እውን ቅድመይ ጀሚሩ ነይሩ። ንዕኡ ሪኦ ኣለኹ። ሙዚቃ እውን ብውሽጠይ ክርዳእኒ ብዘይክእል ተኣሽሙ ይሰርጽ ነይሩ ማለት እዩ፣ ከም ዝርዳእኒ ሕጂ። ብድሕሪኡ ኣብ ሰቨንዝ ግሬድ ነበርኩሉ፣ ሻብዓይ ክፍሊ ማለት እዩ። ቀዳማይ ዓመት ቤት ትምህርቲ ሙዚቃ ኣብ ኣስመራ ቤት ትምህርቲ ሙዚቃ ጎዳይፍ ዝርከብ ኣብኡ ጀሚረ። ብቲዮርን ፕራክቲካልን ብዝተሰነየ ትምህርቲ ማለት እዩ። ኣብ ቀዳማይ ዓመት መምህር ኣዜብ ኣደይ እውን ትምህረኒ ነይራ ፕራክቲካል፣ ከምኡ እውን ኣብ ሳልሳይ ዓመት ከምኡ ቲዮሪ ትምህረኒ ነይራ። ክሳብ ዝውድእ ሲ መምህር ኣብኡ ስለ ዝነበረት ተሓገዘኒ ነይራ። ብኸምዚ ድማ ን5 ዓመት ዳኣክል ኣብኡ ተማሂረ። ኣብ 2014 ድማ ብዲፕሎም ተመሪቐ ማለት እዩ። ግዜታት ክሓፅረካ እዩ። ነገራት ድማ እንታይ ክትገብር ክትጅምር ኢኻ ማለት እዩ። ንኣብነት ኣሳይመንት ተዋህበካ ኣብ ትምህርቲ፣ ሶ እስኻ ውሱን ግዜ ክትወፅእ ኣለካ፣ ግዜ ዝበሃል የብልካን። ምሻት ኣብቲ ቤት ትምህርቲ ሙዚቃ ኣለካ። ኣብ ሙዚቃ እውን ከም ዝበልኩ ናይ ቲዮሪን ፕራክቲካልን ስለ ዝኾነ ብግብሪ ትሪኦ፣ ከምኡ እውን ብክልሰ ሓሳብ ትመሃሮ ስለ ዝኾነ እንታይ ኢኻ ትገብር? ንክልቲኡ እንዳማዘንካ ክትከይድ ኣብቲ ንዓኻ ብሂወትካ እውን መደባትካ ንክሰርዕካ ብንእሽተኻ ማቹር ኮንካ ትዓቢ ማለት እዩ። እዚታት ትሕግዘካ። ንዓይ ኣብ ከምዚ ወገን ሓጊዝኒ ይብል እየ። ሙዚቃ ሲ ንባዕሉ መሐደሲ እዩ። ንኣብነት ከነጽንዕ ከለናስ ኢርፎን ሙዚቃ እንዳሰማዕና ከነጽንዕ ንኽእል ኢና። ስለዚ ዋላ ሳይንቲስት ዝብልዎ ዋላ ኣብ ገለ ጽሑፋት ኣዝዮም በላሕቲ ንክኾኑ ከማን ይሕግዝ እዩ ዝብል። ስለዚ ጽቡቕ እዩ። ዲሲፕሊን፣ ስነ ምግባር እንዲ ንኩሉ እንዲ ዘድልዮ። ቀንዲ ከዓኒ ኣርቲስት ሞዴል እዩ። ኣብ ፓብሊክ ዝወፅእ ንሱ እዩ። ኣብ መድረኽ ዝተፈላለየ ምስ ህዝቢ ዝራኸብ ንሱ እዩ። ስለዚ ኣርኣያ ክኸውን ስለ ዘለዎ ዝያዳ ከዓ ንዑ እታ ዲሲፕሊን ትምልከት ማለት እዩ። ስለዚ ትሑት፣ ፈቃር ክኸውን ኣለዎ ይብል። ከምቲ ኣዜብ ዝበለትኪ ሞዴል እዩ ኢላትኪ እንድያ። ኩሉ ግዜ ንሕብረተሰብ ቀዲሙ ዝኸይድ ስነ ጥበባዊ እዩ። ምክንያቱ ንሕብረተሰብ ዘማእዝን እቲ ናይ ሕብረተሰብ ዘሎ ብስነ ጥበባዊ መንገዲ ገይሩ ዘቕርብ ንሱ እዩ። ኣብነት ክኸውን እንተ ደኣ ኮይኑ ዲስፕሊን ካብ ዝኾነ ሓራ ክኸውን ኣለዎ፣ ነብሱ ክገትእ ኣለዎ ብዝተኻእለ መጠን። ምክንያቱ ኣርኣያ እንድሕር ክትከውን ኮንካ ነቲ ወለዶ ንስኻ መሪሕ ተራ ክትፃወት ኣለካ። ስነ ጥበባዊ ብዲስፕሊን ተሃንፀ ክኸውን ኣለዎ ልዕሊ ኩሉ። ኩሉ ወሳኒ ከም ዝበልክዮ እቲ ድሌት እንድዩ። ሓደ እንድሕር ብስነ ፍልጠታዊ መገዲ ከምዚ ናይ ደቅና ዝረኣናዮ ሕጂ ብስነ ፍልጠታዊ መገዲ እንድሕር ሒዝካዮ ኪቦርድ ተኽኢሉ ጊታር ንክሃርም ጸገም የብሉን። ምኽንያቱ ብምሉእ እቲ ትምህርቲ ኣብኡ ኣሎ። ስለዚ እቲ ተበግሶ ቀንዲ እቲ ድሌት ንኹሉ ዝጸልወካ። ስለዚ ጸገም የብሉን፣ እንድሕር ሓንሳብ ሓንቲ መሳርያ ክኢልካ ሽግር የብልካን በሃላይ እየ። ልዕሊ ኩሉ ግን ጻዕሪ፣ ሓያል ጻዕሪ ክህልወካ ኣለዎ። ኣብ ሙዚቃ ደቂስካ ሙዚቃ ኣይመጽእን እዩ፣ ክትጽዕር ኣለካ። ድምጻዊ ከ የለን ኣብዛ ስድራ? ኣለውና። ዝገርመኪ ሕጂ ፈታትን እዮም ኣለዉ። ሓደ መዓልቲ ምስ ድምጾም ጌርና ብዙሕ ልምምድ ጌርና ነቕርበልኩም፣ ንህዝቢ ከነቕርበሉ በዓል ሙሉእ ተስፋ። ኩሉ ካብዛ ገዛ እዩ። ኩሉ ካብ ገዛ። ዜማ ፈታቱ ኢላ ግጥሚ ከዓ ትፈታቱ። ኣሎ፣ ኣሎ፣ ግጥሚ ዜማ ድልው ኣሎ። ዝገርመኪ ሕጂ ንህዝቢ ከነዕግብ ከነሐጉስን ንኽእል ኢና በዛ ስድራ እዚኣ። ኩለን ከኣ ስድራ ቤታት ከኣ ከማና ደቀን ከምህራ ንትምህርቲ ከም ዘይጸልዎ በዚ ኣጋጣሚ ኣዜብ ተንኪፋታ ነይራ። ንትምህርቲ መሓልፎ የሀብትሞ ደኣ እምበር ኣይደቕሶን። ንድሕሪት ከይመልሶ ወድና ሙዚቃ ከይዘብል ከም ዝገበርካዮ መበገሲ ገዛ እያ። ቤት ትምህርቲ ገዛ እያ። ብዲስፕሊን እንድሕር ደቅና ኣዕቢናዮም፣ ብዲስፕሊን እንድሕር ኣሊናዮም ደቅና ጽቡቕ ክኸዱ ይኽእሉ እዮም። ካባና እያ ትብገስ ኩላ። ብዓቢኡ ኸኣ ኣምላኽ ሓግዘና እዩ። ነዚ ዕድል እዚ ዝፈጠርኩምልና ሚኒስትሪ ዜና ብልቢ ነመስግን። ቀጺለ ንምሉእ ህዝቢ ኤርትራ ናይ ሰላምን ራህዋን ግዜ ይኹን። እዚ ዘሎ ኣፋስጋ ከኣ ርሑስ ኣፋስጋ ይግበረልና ይብል። ሕራይ፣ ንምሉእ ህዝቢ ኤርትራ ርሑስ በዓል፣ ርሑስ ኣውደ ኣመት ይብሎም። ምስዚ ዘሎ ሃዋሁ ናይ ሰላም፣ ጽቡቕ ሰላምን ጽቡቕ በዓልን ይግበረልና ይብል ንምሉእ ህዝቢ ኤርትራ ኣብ ውሽጥን ኣብ ደገን ዘሎ። መጀመርታ ንስድራ ቤተይ ርሑስ ኣውደ ኣመት ክብል እደሊ። ጸኒሐ ንመሳርሕተይ፣ ንኹሎም መሳርሕተይ ኣብ ኮሌጅ ዓዲ ቀይሕ ምሳይ ዝሰርሑ ዘለዉ መሳርሕተይ፣ ንኹሎም ተምሃሮይ ዝምህሮም፣ ንምሉእ ህዝቢ ኤርትራ ኣብ ውሽጥን ወጻእን ዝርከብ፣ ንሓይልታት ምክልኻል ኤርትራ ርሑስ ኣውደ ኣመት ክብሎ እደሊ። ዮሃና ክብለሎም ደሊ መጀመርታ ንስድራይ ኣዜብን ኢሳቕን፣ ንምሉእ ህዝቢ ኤርትራ፣ ንዓኹም ከኣ። ናይ ዮሃና መልእኽቲ መጀመርያ ኣብ ሙሉእ ዓለም ተዘርጊሑ ዝርከብ ህዝቢ ኤርትራ ብምኽንያት ፋሲካ ዮሃና ክብሎ ይደሊ ማለት እዩ። መጀመርያ እንቋዕ ናብ ርሑስ ኣውደ ኣመት ኣብቅዓና። መጀመርያ ንወለደይ፣ ሽዑ ንኣዝማደይ ኣብ ደገ ዝርከባ ሓትነታተይ። መጀመርታ ንክቡራት ወለደይ ኣዜብ ተስፋይን ኢሳቕ ተስፉን፣ ቀጺለ ንኣሕዋተይ ኤፍሬም፣ ሎረን፣ ኣርሴማ፣ ዴልና፣ ቀጺለ ኣብ ደገ ዝርከቡ ሓትነታተይን ኣዝማደይን፣ ቀጺለ ኸኣ ንዓኹም።